እዚኦም ጀርመናውያን እዚኦም ጻዓዱ ኣብ ኮምኢታት ብጣዕሚ ክኢላታትዮም ኣብ ዝኾነ ኮንትን ካርት ዝበሃል ኣሎ እዚ ክላየንት ካስተመር ካርት ዝበሃል ኣሎ ወይ ኣፕሊኬሽን ኣሎ ከም በዓል ማርክት ጉሩ ኢልኩም ረኣዩ እቲኦም ኣብ ጀርመን ዘለኹም እቲ ዋጋ ናይ ሱፐርማርኬት ንኣብነት ባሬላ ደልየለኹ ወይ ሞትሳሬላ ደልየለኹ እንድሕር ኢልካ ኣብኡ ፈቲሽካዮ ኣበየና ሓሲራ ኣላ ሞትሳሬላ እዚኣ ሰሙን እዚኣ ኢላ እቲ ኣብ ማርክት ጉሩ ትበሃል ኣፕሊኬሽን ትነግረካ ማለት እዩ ኣብቲ ከባቢ ናትካ እንድሕር ፅሒፍካ ኣላ ዝሓሰረት ዋጋ ተደልየልካ እንድሕር ሓደ ነገር ብብዝሒ ንኣብነት ጠስሚ ክትገዝእ ደሊኻ እስከ ኣበይ ሓሲሩሎ ኢልካ ትፍትሽ ማለት እዩ ኤኒ ታይም እሱ ጥራይ ዘይኮነ ከዓ ግን እንድሕር ኣፕሊኬሽን ኣለካ ናይቲ ድኳን ንኣብነት ሮስማን ኣለዎም ኣፕሊኬሽን ባዕሎም በዓል ዲኤም እዚ ዶይችላንድ ካርት ትበሃል ኣላ ዶይችላንድ ካርት እቲኣ ትፈልጥዋ ኢኹም ኣይ ዶንት ኖ ኣነ ንባዕለይ ክሳብ ሕጂ ኣይገበርክዋን ኣለኹ ነይርኒ ግን ኣይጥቀመሉን እየ ብሓፂሩ ኣይትዝክሮን ኢኻ ግን ይፈልጥ ብዙሓት ጸዓዱ ኣለዉ ዝጥቀምሉ ብዙሕ ገንዘብ 2,000 3,000 ቆጢበ ገለ ይብሉኻ ኣብ ዓመት ማለት እዩ ተረዲእኹምኒ ሶ ቀሊል ገንዘብ ኣይምሰልና ኣነ ንባዕለይ ክገብሮ ኣለኒ እዚኣ ሮስማን ካርት እዚኣ ሮስማን ኣፕሊኬሽን ጥራያ ዘላትኒ ካልእ እኳ ድሓነ ግን ኣሎ ካልእ ኸማን ኤክስትራ ቪድዮ ሰሪሐ ኣለኹ ዝኾነ ድኳን ኮምኢታት ኣለዋ ኣብ ካልእ ሃገር ከዓ ኸምኡ ሶ እሱኢታት ከማን ሓጋዚ እዩ መስለኒ ፈትሽዎ ኢኹም ኣይንንዓቆ እዚ ደኣነ እንታይ ሞ 2 ዩሮ ኢለ ዶ ኣፕሊኬሽን ከውርድ ናይን እቲኣ 2 ዩሮ ሎሚ 2 እዩ ካልእ መዓልቲ ከዓ ከምኡ እንዳት ክስታይ ይወሃለል እዩ ሶ ስለዚ ፈትንዎ ኢኹም ወይ ሕሰብሉ ወይ ሓሳባትኩም ታሕቲ ጻሓፉለይ ኣይ ሆፕ ክጠቕመኩም ግን ብርከ ብጠቕላላ ክንብሎ ንኽእል ህይወት እንዳኸበረ እዩ ክመፅእ ኣዞቲ ናብራ እንዳኸበረ እዩ ዝመፅእ ኣብ ኩሉ ንሪኦ ኣለና ኣብ ገዛ ክራይ ድዩ ኣብ ኣስቤዛ ድዩ በቃ ኩሉ ስነ ኣፀቢቑ እንዳኸበረ እዩ ዝመፅእ ዘሎ ሶ ስለዚ ኣብ ኮምኢታት ከማን ምፍታሽ ኣገዳሲ እዩ እስከ እንታይ እንተገበርኩ ሓይሽ ምባል ፅቡቕ እዩ መታን እቲ መናባብሮ ክተቃልሎ ማለት እዩ ቴንክ ዩ ባይ ብሩኽ መዓልቲ